ባርኩኝ ቤተ ክርስቲያን አቤት አዲ ምእመናኑ ምእመናት የሰንበት ትምህርት ቤት ወጣታት ስለዚህ እግዚአብሔር አምላክ ሁላትና ፈቂድና ዙ በምተመዛበሉ ተፈናቃሉ ህዋትና ንምጥያ አይና ሁላትና ዙ ተረፈናኔና ስለዚህ እግዚአብሔር ብፈቀደና ተመስገነ ይሁን። ትምህርቲ ናው ቅዱስ ቆርጦስ ናይ ቅዱስ ጭርቆስ ሰንበት ትምህርት ቤት እና ተፈታተሩ እዮም ዘኒሆ በእውነቱ ጥቡቅ ስራሕ እና ተሰርሐ እዩ። ሎሚ ወገን ወገኑ ዘይተጓየየ ክርስቲያን ክበሃል ወይ ደሞ ትግራዋይ ክበሃል ኣይከኣልን እና ስለዚ እቲ መከራ ኣብዚ ዓለም እዚ መቸም ተፈራራቂ ከም ዝኾነ ሓዘን ከም ዘሎ ሓጎስ እውን ከም ዘሎ ተፈለጠ እዮም ወለድና እውን ከምኡ ሓሊፎምዎ እዮም። ስለዚ ኩላትና ተፅናኒዕና ምስጋና ናብ ፈጣሪና እናቐረብና ስለዚ ፅባሕ ወጊሑ ናብ ነበርኩምዎ ገዛኹም ቦታኹም ስለ ትምለሱ ትረጋግኡ ትፅናንዑ ምስጋና ንፈጣሪኹም ክተቕርቡ እዩ ዝግባእ እና ስለዚ ናይ መቐለ ህዝቢ ናይ ኣከባቢያ ህዝቢ ብወፃኢ ዘሎ ብዓዲ ዘሎ እዚ ኩነታት እዚ እናተኸታተለ በእውነቱ ኢትዮጵያዊ ሎሚ ወገና ዘይረዳእና እንታይ ተጋሩ ክንበሃል ንኽእል ክርስቲያናትን ክንበሃል ንኽእል ብዝብል ኩሉ እናተራባረ እዩ ዘሎ። ስለዚ ሕዚ ኩሉ ክቅፅልለለኩም ኩላትና እግዚአብሔር ምሕረት ኣውሪዱ ሰላም ኣውሪዱ ናብ ቦታኹም ሰዓት ትምለሱ ግን ክንረባረብ ባዕላይ ታሕታይ ክንብል ክነተሓባብር እዩ ዝግብአና። ስለዚ ኩልኹም ሰንበት ትምህርቲ ቤት እውን ዓበይቲ ዓዲ እውን በርትዑ ሃገረ ስብከትና እውን በርትዑ። ስለዚ ንስኻትኩም ተፈናቀልኩም ወገንና ኣሕዋትና ግን በርትዑ ፀልዩ ፅባሕ ንግሆ ናብ ገዛኹም ትምለሱ ኢኹም እግዚአብሔር ኣመስግኑ። ያው ክትሓዝኑ ኣይግባእን። ስለዚ እዚ ከዓ እግዚኣብሔር ዝገበሮ ካብ ዓድኹም ናብ ዓድኹም ካብ ኣሕዋትኩም ናብ ኣሕዋትኩም ይኹም መፂኹም ዘኒኹም ሞ ምሕረት ካል ኣኸልና ይኣኽለና ኣይከኣልና እዮም ደካማ ስጋ ተሸኪምና ዝከምዚ ዓይነት ሕፅረልና ኢልኩም ክትፅልዩ ኩላትና ክንፅልኢና ዝግባእ እና እግዚኣብሔር በእውነቱ ናይ መቐለ ህዝቢ ሓጉሲ ንበር ለምለም ይኹን በእውነቱ ብቤተሰቡ ብደቁ ተሓጉሲ ንበር ከምዚ ዓይነት ርብሪ ከምዚ ዓይነት ላዕላይ ታሕታይ ማለት ተርኢ ዘይፍለጥ እዩ ዝገብሮ ዘሎ ሞ ስለዚ ኣሕዋትና ህዝብና እግዚኣብሔር ይባርኸልና እግዚኣብሔር ይቐድሰልና ንስኻትኩም ውን ብሰላም ብሂወት ሓልዩ ናብ ቦታኹም ይመልሰልና እቶም ሂወቶም ተሓለፉ ኣብ መገዲ እውን እግዚኣብሔር መንግስተ ሰማያት የዋርሰልና ዝቆሰሉ እውን ፈውሶ ምሕረቱ ይለኣኸልና እግዚኣብሔር። ናይ ሰላም ጎይታ ኢየሱስ ክርስቶስ ዓለም ኩሉ ሰላም ይሃበና ካብ ብርሃነ ትንሳኤው በረከት ረድኤት ይሕድረና እግዚኣብሔር ካብ እነና ቅድስት ድንግል ማርያም በረከቷ ረድኤቷ ልምኖዋ መላጅነቷ ጸሎቷ ይጠብቀን አቡነ ዘበሰማያት ነው።